ብፃርቅቱ እንዳለል ከሎ ቴሌፎኑ ድምፂ ኣስመአት በቲ ሓዋ ካብ ድቡ ኣውፅኡ ቀሚቱ ብዘይልቡካ ኮፍ መበሊኡ ብድምስ በለ እቶም ሰለስተ ኣዕርቅቱ ብስምባደ እንታይ ኮይኑ ዚ ዓይነቱ ክጥምቶ ጀመሩ። ፀዊዓ ቅድሚ ምእንፃኣ ክትቕብል ኣቢሉ ሄሎ ፅብቕ ተፍጥረ ድሓን ዶ ዋላ ሓደ ይገብር ኣለኹም ብየነ ኮፍ ኢለ ምፃኒ ደኺ ዝበልኪ ኣበይ ደኺ ዘለኺ በቃ በቃ ጠብ ክብለኪ ቻው ከምን ኣይብለውን ጠንበርበር እንዳበለ ናብ ኣደ ኣበለን ኣወዳት ንሳ ምዃና ምስ ፈለጡ ድሮ ገዲፎሙ ናብ ጉዳዮም ተመሊሶም ነበሩ። እምበርከ ካብ ሓደን ብዙሕ ግዜ ሓደ ክትብል ዘይትፈትን ኢሎም ምኢዶም ሲ ስለ ዝረብረቡ ከም ሰብ ተላሊዋ ድሕር ግዜ ስለ ዝፈትዋ ንፍቕሪ ሓተታ እንተኾነ ግና ሓራ ይበለቱ ሓደ መዓልቲ ክሰልጠኒ እንዳበለ ብተስፋ ይጓዓዛሉ። ኣብቲ ዝበለት ቦታ ምስ በፅሐ ጓል እንተበልካ ጓል ትመስክር የላን ከመይ ኢሉ ምስ ፍጥነት ድምፂ ተቀዳዲሙ ኣብኡ ከም ዝበፅሐ ንሱም ፈጣሪ ጥራሕን ዝፈልጡ ዓሰርተ ደቂቕ ዝኸውን ተፀቢዩ ኣበይ ዳ ኣለኺ ኢሉ ምስ ደወለ ግና ካብ ገዝኣ ከምዘይተበገሰትን ክፅበይ ሓቢራ ቴሌፎን ኣፀወት ብተብተብ ስለ ዝወፀ ጃኬቱ ኣብቲ ዝነበረ ቦታ ይገዲፉዎ ክንዝኾን ቁሪ እንቋ ድሓን መፅሓ ክብል ምስምናይ ኣክብሮቱ ተቐበሉ ፀፀኒሑ ሰዓት ሞባይሉ እኳ እንተተዓዘበ ኢንተርፎን ቅድሚት ክትከይድ እምበር ንኣስ ጎቲታ ክተምፃ ይከኣለትን ኩሉ ምሉ 30 ደቂቕ ዝኾን ምስ ተፀበዩ ቴሌፎኑ ድምፂ ኣስምዐት ቁሪ ቃፍቂፎ ስለ ዝፀንሐ ነዛ ተቐቢሉ ክዛረብ ተፀገመ። ምውዳኣትኡ ግዳ ተማዊቱ ምስ ተቐበላ መሓዛኣ ሓንደበት ስለ ዝፀውዕታ ናብኣ ከም ትኸይድ ሓቢራ ብዘይዋል ሓደ ይቕሬታ ኣፀወቱ ብየማን ፀጋም ንላዕልን ታሕቲ ኣቕባ ሓቢሑ ዋላ ኳ ሕረርኩም ትርእዩ እንተነበረ ኣማራፂ ስለ ዘይነበረ ኣንፈቱ ኣመዓራርዩ ንገዝኡ ደኣ ኣበለ። ተኣኪቦም ብስሜት ክቅሱ እግሪ እንዳርኣይ ከለዉ ቴሌፎኑ ዳሓይ ገበረት። እቲ መጀመርታ ኮ ኣብ ምሕር ስምዒት ስለ ዝነበረን እንተርእሱ ሳይለን ስለ ዝፅንሐት ኣይሰምዓን መሊሳ ምስ ደገመት ግዳ ሓደ ካብቶም ኣዕርቅቱ ስለ ዝርኣይ ሓበሮም ከሕጎስዱ ወላስ ክሓርቕ ሕውስ ምስ በሉ እምበርከ ካብቲ ኣብ ቁሪ ዝገደፈቱ ብጌጋ እኳ ስለዘይደወለትሉ ተቐብል ኣቢሉ ሰላምታ ድሕር ምልዋጥ ንብረት ከላዓላ ኣብቲ እንዳ ስፔዛ ከም ዘላ ክመፃእ ሓበረቱ ዋላ እኳ ዝርአ ዝነበር ወሳኒ ፅዋታ እንተኾነ ንዘፍ ቃረት ልቢ መን ዘይድንድና ከም ፈጣን ባቡር ውንጫፍ ዳኣ ተተሓዙ የኣረቅቱ ሕርቃኖም ክቋፀር ስለዘይከኣሉ ነንሕዶም ትሕምትሕም እንዳበሉ ውራይ ክቅፁ ምርዓዮም ድኣ ገበሩ። ብዛዕባ ዝሓለፈ ጉዳይ ከማን ኣይለዓለትን ኩንታል ዝኸውን ኣስፔዛ ኣሰኪማ ኣብ ኣፍ ደጊኣ ምስ በፅሐት ክድውለሉ ምዃና ሓቢሮም ኣፋን ወቶ ገፃ ብምርኣዩ ድምፃ ብምስምዑን ተተሓጎሰ እኳ ተግባራት ግና ባሕ ኣያበሎን የግዳስ ዋላ ሓደ ዘረባ ከያምልቀዩ መሰስ ኢሉ ናብ ኣእርክቱ ዝተመልሰም በዓላ ደውላትሉ ክንሳ ሓንቲ ደቂቐ ከየካለት መሓዘይ ተዓተውና ኣላይላ ክኣፅዋ ሓበረቶም ከምዚ ሓበ ኣፅዩ ነተነቲ ሰማይ ግርማ ሂበንኦ ዝነበራ ኳሃክብቲ ኣብ ምምዕድ ኣተወም ምሳ ክዕል እዩ ኣፅ ገፅኡ ከፊቱ ንገፅኡ ከይርብሽ ንደገ ወፅዩ እንታይ ይገብራሉ ዋላ ሓደ ይርድዕለን ንሳ ግና ከም ሰብ ኣይትቆፅፎን እያ ንሱ ይፈለጥ እዩ ክንደይ ግዜ ክፍለ ካብኣ ክርሕቕ ዘይፈከረ እንተኾነ ግና ብዘይ ድሓያ ምግባርን ሓደ መዓልቱን ክፅምም ኣይክእልን እዩ። ጓል ፅቡቅ ጌራ ስርሐትሉያ ምግዳስ ምዝውሕድ ዘብዘብ ይበዝሕ ዝበሃል ኣብ ባሓላ ኣብኡ ፅቡቅ ጌሩ ሰሪሑ ፍቕሪ ኣውዲቑ ሓሰዩ ፍቕሪ ክብሪ ወዲ ተባዕታይ ፋሕ በትን ኣበሉ ፍቕሪ ከም ከምቲ ኣፍኮሶም ሂወት ሙሉእ ብሙሉእ ተቋፂራቱ ኣበይውን ኣይከይድን ዝብል ስምዒት ኣሲልዋዩ ደው ኢላ ብገለ ከይርአ ድሕሪ ደቂቑን እንተዝምለሳ ፅቡቅ ጌርያ ትቐፁ ምዝ ድውለላ ትብርጠመሉ እንዳራኣየት ስቕ ትብል ገለ በንጻሩ ንሱ ምዝ ዝድውለላ ምናልባት ምዘይትሰምዓ ፀኒሓ ምስ ጥርያ ግና
ኣይትምለሱን እዮም። ይርከባ ኣይርከባ፣ ይምጻያ ኣይምጻያ፣ ዝግድሽ ኣይኮነን። ኣዲኡ ዝብጻሕ ስለ ዝነበራ ኣብ ኣውቶቡስ ደይባ ሕሳብ ክትከፍል ክትብል ቦርሳ እንተበልካ ቦርሳ ቤንክ ርከብ ኣብ ገዝኣ ገዲፋቶ ከም ዝመጽእ ስለ ዝተሰወጣ ወሪዳ ነቲ ኣብ ገዛ ዝገደፈቶ ወዳ ደው ኢላ ሒዙላ ክመጽእ ሓበረቶም። ከም ዝተባሃለ ቦርሳ ሒዙ ናብ ኣዲኡ ምስ ተበገሰ ዝተጸለለላ ጓል ደወለትሉ። እዚ ልቢ ምስ ተቐብላ ግድን ሕጂ ደልያቶ ስለ ዘላ ክመጻእ ሓበረቱ። እቲ ፈለማ ኣይኮን ኢልዋካ እንተነበረ እዋዕ ኢላ ከምዚ ናይ ምፍራሕ ዓይነት ዘረባ ስለ ዘስምዕቱ ኣንፈቱ ጠውዩ ናብ ኣድኣ ኣበለ። ኣዲኡ ብምሕር ምፅባይ ስለ ዝረብረበት እንተደወለትሉካ እንዳርኣያ ስቕበለ ናይ ድሓንዲኡ እንዳበለት ፈትያ ከይፈትወት ናብ ገዝኣ ተመልሰት። ድሓንዲ ከድኣ ማዕረክን እዚ ምስ በላ ንዘረብኦ ኣሽሽላ ናይ መንዳዕሉ እዚ ቦርሳ ክትብል እያ ሃዲታቶም። ናይ ኣዲኡ ምዃኑ ሓቢሩ ንምንታይ ከም ዝደለቲ ምስ ሓተታ ዘጣሓን እኽለ ስለ ዘለዋ ከብ ፀሓላ ከም ዝደለቲ ሓበረቱ። እንታይ ሞ ክብል እዩ ከም ዝሓቦ ነቲ 30 ኪሎ ዝኸውን እኽሊ ተሸኪሙ ናብ እንዳመጣሓም። ፅቡቕ ነገሩ ቀረባ ምዃኑ እዩ። ሓንቲ እዝና ኢርፎን ሰኪኣ ደርፊ እንዳሰምዐት በቲ ሓንቲ ድማ ተስማዓዮ ኣይተስማዕ እዋ ሓቅኻ ናይብልቢ እንዳበለት ኣጥሒኖም ከምታ ዝወሰዳ ምስ መለሳ ክድውለሉ ምዃና ሓቢራ ተፈለየቱ። እዚ ከምዚ ኢሉ እንከሉ ግና ካልእ ትግደሰሉ ጓል ኣይሰኣነ እንትኾነ ግና ኩሉ ቀልቢ ሓሙ ምስኣ ስለ ዘሎ ኣብ ጥቕኡ ክትቀርብ ከምዘይብል ኣጠንቂቑ ምስናይ መፈራርሒ ጠወ ካብ ቅድሚኡ ሰዊርዋ እዩ። ባሕጉ ድለይቱ ትምኒቱ ንሳ እምበር ካልእ ዝኾነት ጓል ኣይኮነትን። ብተደጋጋሚ ንሳ ኣብ ዝድለይቱ ጥራሕ እንዳ ፀውዐት ረኸበት ድሌታ ምስ ገበረት ድኣቱ ልዕሊ ኣቐን ከም ዝፈትዋ ከም ትፈለጥ የግዲ ኣስንዑ ዝኾን ቅንጣብ ትኹን ኣብ ልባ ቦታ ከምዘይብላ ካብ ሓደን ብዙሕ ግዜ ነገረቱ። ዝሰቕሞ ነገር ዕረ ኮይኑ ምውሓጥ እኳ እንተኣበዩ ተስፋ ክቆርፅ ግና ይመረፀን። እኳ ድኣ በንጻሩ ፃዕርታቱ ኣዛየደ የግዳስ ጥብ ትብል ነገር የላን። ካብኡ ግዲ ኣሕልፍ ኢላ እውን ኮይና ምስ ካል ወዲ ክትወፅእ ጀመረት። ምፍጣሩ ክሳብ ዝፀለ ተሳቀየ ተቋሰለ ክሳብ ሞት ተመነዩ። ኣብ መወዳእታ ግና ኣሎ ዝበሃል ነገር ፈቲ ምስላጥ ምስ ኣበዩ ተማዊቱ ካብኣ ከርሓ ጀመረ። ሓደ ሰብን ብከምኡ ተፀሚሙ ኣሕለፉ። ጓሉን ክትድውል ኣይተረኣየትን። ካልኣይ ሰሙን ከምኡ እንዳበለ ወርሒ ምስ ገበረ ግና እዚ ወዲ ፀጊም እምበር እንዳበለት ክቅበለኒ ዝብል ሚእቲ ካብ ሚእቲ ተኣማሚና ደወለት። ከምቲ ካልእ ግዜ እንተዝኸውን ስባ መስፈርሓን ፈጥነት ተቀዳዲሙ ምስ ተቐበላ እንዳርኣየ ሰምዓ ሸለል ጋበዘ እዋዕ እንታይ ድኣ መን ምዃኑ ዘንጊኡኒ መስልኒ ኢላ ክምለሳ እርግፀኛ ኮይና ተፀበየት። ብትፅቢት 2 ሰዓት ገይራ ቴሌፎና ምስ ተኣዘበት ዝኾነ ሚስኮል ድዩ መልእክቲ ናቱ ክትርኢ ኣይከኣለትን። ክንደቲ ከይተገደሰ ዝተቐበለት ሓሪራ ምስ ዋዕለት ግዳ እዋዕ ፀጊም ዋለት ድዩ እንዳበለት እንታይ ድኣ ዝብል መልእክቲ ሰደደት። ርኡ ከምዘይረአ ሕጂውን ሸለል ጋበዛ ኣክሎ ለሚኑ ዝኣበሎ ጊላ ኮይኑላዩ ዝተወድአ ሰብ እንተጨኪኑ ድማ ኣኸለ መሊሳ ደወለት መን ክቐበል እዋ ካርእን እንዲ እንዳበለት ናብቲ ዝበዝሐ ግዜ ኮፍ ዝብልሉ ካፈ ምስ ገደት ምስ ኣረክቱ ኮፍ ኢሉ ረኣይቱ ፈለማ ንስ እኳ ይረአያን ሓደ ካብቶም ኣረክቱ ጉዳይ ብቤትሮ ኣሕሊፉ ስለ ዝረኣያ ብእግሪ ተንኪፉ ናብኣ ገጹ ከምዝጥምት ምስ ገበሩ ርእዋ ከይተስአ ትንዳኣበለ ኣረክቱ ብተግባር ብጣዕሚ ተሓገሱ። ምሕር ጸሊዖም እዮም ነይሮም ከመፅዩ ኢላ እንተተፀበየት እኳ ቤንክ መፅእ ክንዲዝኾኑን ንውሽጢ ኣትያ እንታይ ደኣ ጋጊኻኒ ድኻ ምስ በለቶ መኒኺ ኣይፈልጠክን ክብል መለስላ። ነዚ ምስ ሰምዐት ጨርቃ ክትደርቢ ቁሩብ ተረፋ ንስሓስ ከምዚ ክትብለኒ እንዳበለት ከም ሳምን ኣፈረት። እንተኾነ ግና ዋላ ሓደ ሰብ ከም ሓመማ ከማናይ ቆፀራን ግኢራ ግኢራ ደገዶ ክዘረበካ ክትብል ውድኣቱ ብትሑት ቃል ምስ ተዛረበት ዘረባ ካያ ሙሉቐ መሪሕዋ ንደገ ወፂኡ ደበለም። ሰማዓኒ ዶ ንስኻ እንታይ ኻ ትኾን ዘለኻ ጋጊኻ ንደኻ ኣነ ኮይ ቅድሚ ሕጂ ከመይ ድኻ ዘብዘብ ትብለለ ነርካ ብድፍረት ተዛረበት።
قدم قدميو نحج جبري هجي كالسبي تفكير الكت أمسري كم سب زيكونكو كم زير به نجر قوس إرك كم دليت كي عصا يخني خيم نس نفس يتردد عز بس حكو مدام لم تأنت حلو جالس كن لمس ما سكن كريك كم زيد اليوم بحاجات متي فقر هبة فقر أبليرو كم نجستي تخنا خينا كم بركي زلنا نجر كوفيكي كسب كسو الكنيروم نعه جنا مكر إخو كنو تأبيت وات يرحزوكي بزخونام شحجزي يفكر كده أمبر كل نجر حج حاسيسيو عب زخري من على شن كترح أمبر وال حدا بوتابل كان دحر دقيم كيد ولاي عيد فلت أنني عيد فلت أكيد شعوا مس كده الرقم شيلا قفلت دم بتبيت روت تسجى أمزر عز نبر عرقت بتح جواس سنة نحلم تح عافم قال كقوم منت إلى بيتس أمواز بل أتو من زي ساقيتو زي حلفو جيزي سلس فلتو ميحير استحقو سوني بدحر زي معالتو نقر تقلاب تشكوينو قوال دقاقي ما كتاخو انت فتنتكو ودي بيتاز والسنة نقايسو دعا ترفم نزاف كاركا سب سلزاف كاركا ترح نسرت اي مقفا ودكو اركا مفحر مقاونو كل السب كردو ازقبو نقرين زخون ودي توقاتي دما قوال كم تفتوكا كيف لا تكاتر أدادين كافر رخ أي تقلز